ሀገር ህዝባ ማዕረኽ እንደዩ ተባሂልኩም ምስትሕተቶ ብሚሊዮናት ዝቆፀሩ ምዃኖም ኣይተስሕትዎ እንትኾኖ እሞ ንሕና ብወገናኸ ናይ ሓንቲ ሃገር ህዝባ 27 እንተበልናኩም ምትላል ወይ ከዓ ፀወታ ይመስለኩም ይኸውን። ነገር ግን መሬት ሲላንድ ምስ ረገፅኩም ሲላንድ ትበሃል ሃገር እሞ ከዓ ምስ 27 ነበርታ ምስ ሰማዕኩም ምግራምኩም ኣይተርፍን። ነዚና ከዓ ንሎሚ እናተገረምና 27 ሰባት ጥራሕ ዝነብርዋ ሲላንድ ዝተሰሜት ሃገር ብከምዚ መልክዕ ከነቅርበልኩም ኢና። ሰናይ ምክትሳል። ጉዳይ እዚ ዋዛ ይመስለካ እኳ እንትኾነ ኮይኑ ግን 27 ሰባት ጥራሕ ዝነብርዋ ናይ ገዛ ርእሳ ሕገ መንግስቲ ባንዴራን ፓስፖርትን ትውንን ሃገር እያ። ዋላ እኳ ብሕቡራት ሃገራት ኣፍልጦ ኣይወሃባ ንሳ ግን ሃገር ኮይና ተመስሪታ ንረኽባ። እዛ ብዘይተለምደ መገዲ ብደቂ ሰባት ዝተሰርሐት ናይ ዓለምና እታ ዝነኣሰት ሃገር ይገብራ። ሲላንድ ብ1943 ዓ.ም ማለት ድሕሪ ካልኣይ ኩናት ዓለም ከም ዝተደኮነት ይንገረላ። እዚ ሃገር መስራቲኣ ቀንዲ ምኽንያት እንግሊዝ ካብ ጀርመን ዝፍነወላ ዝነበረ ናይ ኣየር መጥቃዕቲ ንምብዳህ ዝብል ነይሩ። ከምዚ ንዕዘቦ ዘለና ከዓ ኣብ መንጎ ክልተ ዓበይቲ ዓነታት ዝተሰርሐት ናይ ባሕሪ ቁፅፅር እያ። እቲ ዋና ዕላማ ከዓ ነቲ መጥቃዕቲ ንምክልኻል መሳርሕታት ንምግጣም እምበር ነበርቲ ኣኪቡ ኣብዚ ቦታ ሓንቲ ሃገር ክምስርት ከም ዘይኮነ ናይዚ ሃገር ታሪክ ይገልጽ። እቲ ትምልከትዎ ዘለኹም ዓንዲ መሳሊ ቤት ኣብኡ ኮይኖም 27 ሰባት ሃገሪና እናበሉ ይነብሩ ኣለው። ካብ እንግሊዝ ንሸነኽ ምብራቕ ዝርከብ ገማግም ባሕሪ 7 ማይል ስርሒቓት ርከብ። እዛ ሲላንድ ዝተሰሜት ንእሽቶ ሃገር ብተፈጥሮ ዝተደኮነት ወይ ከዓ ሰፊሕ ናይ ዶብ ክሊ ዘለዋ ስፍራያ ትመስል። በንጻሩ ግን ሓደ እዋን ንወተሃደራዊ መዓላ ተባሂላ ብንእሽተይ ቅርፂ ተሰሪሓ ዋና ዘይብላ ናፃ ቦታ እያ። ኣብዚ ሕጂ እዋን ግን ናይ ገዛ ርእሳ ባንዴራን ሃገራዊ መዝሙሩን ወኒና 27 ሰባት ጠርኒፋ ትርከብ። ወላ እኳ ከም ሃገር ኣፍልጦ ኣይወሃባ ሃገረ ፕሪንሲፓሊቲ ኦፍ ሲላንድ ተባሂላ ግን ክትፍለጥ ክኢል እያ። ኣቐዲሙ ብመንግስቲ ብሪጣንያ ናይ ነፈርቲ መዕለብን መቆፃፀርን ተባሂሉ ዝተሃንፀ እዚ ቦታ ብክልተ ድልዱል ዓንዲ ዝቆመይ ብግዜ ካልኣይ ኩናት ዓለም ኣብዚ ቦታ መጥቃዕቲ ፍፁም እዮም ተባሂሎም ዝተሰግኡ ጀርመናውያን ናይ ኣየር ምንቅስቃሳቶም ብጥብቂ ንምክትታል እዩ ዝነበረ። ነቲ መጥቃዕቲ ተከታቲሎም ንምፍሻል ናይ ፀላእ ነፈርቲ መእተውን መውፅን ንምክትታል ተዓሊሙ ዝተሰርሐ እዩ። ብዘይካዚ እውን ኣብዚ ቦታ ኣስታት 300 ሰራዊት ይሕዝ ከም ዝነበረ እዩ ዝግለፅ ኣሎ። ከምዚ ሎሚ ሃገር ተባሂሉ ቅድሚ ምፅውዑ እዚ ቦታ ድሕሪ ካልኣይ ኩናት ዓለም ምውድኡ ነናብ ከባቢታት ብሪጣንያ ናይ ሬድዮ ፈነወን ምትሕልላፍ ተሓስበ። ዝሓሸ ቦታ ምዃኑ ዝፈለጡ ጃክ ሞርን ወዱ ጃክ ነበሩ። በዚ ከዓ ኣብዚ ቦታ ዝፍኖ ወንደርፉል ሬድዮ ኦፍ ሎንደን ዝተሰሜ ብዘይገደብ ሬድዮን ሙዚቃን ብምልኣኽ እዚ ቦታ ናይ ብዙሓት ቀቢላ ክሳብ ክኢል እዩ። ኣብ ግዜኡ ስም ዘይተዋህቦ እዚ ስፍራ ዝወረሩ ፍሉጣት ሰባት ኣቦን ወድን በዚ ጉዳይ ንሓደ ሰብ ይኹን ኣይተዋሕጠሎን። እዚ ዘይተዋሕጠሉ ሰብ ከዓ ኣዳለው ሬድዮ ፓዲሮይ ንቤተሰብ ጃክ ካብዚ ግዝኣት ኣባሪሩ ዳግማይ ነቲ ቦታ ተቆፃፀሮ። ብሕርዚ ኣብዚ ቦታ ቀዳምነት ወነንቲ ናይ ሬድዮ ፈነወ ክሰርሑ ጀመሩ። ካብዚ ሓሊፎም ውን ነዚ ቦታ ሲላንድ ዝብል ስያመ ብምሃብ ከም ሃገር ኮይና ክትቅፅል ወሰነ። ኣብ እዋኑ ሃገር ተባሂላ ዝተፀውዐት እዛ ንእሽተይ ናፃ ቦታ ሲላንድ ሕጋዊ ዝኾነ ሕገ መንግስቲ ውፀት ካብዚ ሓሊፋውን ናይ ገዛ ርእሳ ባንዴራ ሃገራዊ መዝሙር ፓስፖርትን ባጤራን ኣዳለወት። እዛ ንወታደራዊ ዕላማ ተባሂላ ኣብ ልዕሊ ባሕሪ ዝተሃንፀት ናፃ ቦታ ሲላንድ ካብ ብሪጣንያ ተፈልያ ናይ በዕለይ ሃገር ክኸውን ብምባል ቆመት። ኣብዛ ንእሽተይ ግን ከዓ ወራርን ካብዚ ቦታ ኮይኖም መፈንቅለ መንግስትን ከም ዝተካየደላ ናይዚ ሃገር ታሪክ ይሕበር። እዚ ቦታ ናብ ውቁብ ሆቴልን መኻዚኖን ንምቕያር ሓሲቡ ዝነበረ ጃክ ምስ ጀርመናውያንን እንግሊዛውያንን ይዘራረብ ነበረ። ኣብ መንጎ ግን ሓደ ኣቺምቫች ዝተባሃለ ናይ ሲላንድ ፓስፖርት ዝነበሮ ወዱን ጃክ ነበረ። ንሱ ድሕሪ ውረድ ደይብ ዝበዝሖ ርክብ ምዘን ሃገራት ግን ነቲ ዝነብረሉ ቦታ ከም ሃገር ከም ዝቁፀር ገበረ። ከምኡውን ናብዚ ሃገር ንምእታውን ንምውፃውን ብሕጋዊ መስርሕ ክትሓልፍ ናይ ግድን እዩ። ብተወሳኺ እውን ሕጋዊ ፓስፖርት ዝሓዙ ናብዚ ሃገር ክኣትዉ ትኽክለኛ ፍቓድ ጥራሕ ዝተዋህቦም ከም ዝኣትዉ ይሕበር። ኣብዛ 27 ሰባት ጥራሕ ዝርከቡሉ ሃገር ንዕዳጋ ኮነ ምንቅስቃሳት ንምግባር ናይዚ ሃገር ባጤራ ናይ ግድን ክትጥቀም ትግደድ። ኣብ ኤውሮጳዊ ሕብረት ብፋንታዝያ ዝፍለጥ ፓስፖርት ኣብ ሲላንድ ጥራሕ ከም ዘገልግል ይፍለጥ። ዋላ እኳ እዞም 27 ሰባት ህላውነቶም ዘረጋገፁ ይኹኑ ዝኾነ ናይ ሕጊ ጥሕሰት ምስ ዝፍፅሙ ግን ብመንግስቲ ብሪጣንያ እዩ ዝካየድ ነይሩ። ኣብዚ ሕጂ እዋን ግን እዚ ስፍራ ካብ ወደባት ብሪጣንያ 7 ማይል ስርሒቁ ስለ ዝርከብ ጉዳዮም ባዕሎም ክፍፅሙ ተወሰነ። እዚ ከዓ ናይ ገዛ ርእሳ ሕጊ ፅሒፋ በቲ ዘፅደቀቶ ጌራ
ክትዳነን ክትሽምገልን ትውዕል ኣላ እዛ ዓገብ ተብለካ ናፃ ቦታ ወላኳ ካብ ዓለምና እታ ዝነእሰት ተባሂላ ትፀዋዕ ክሳብ ሕጂ ግን ሕቡራት ሃገራት ኮነ ዝተፈላለያ ውድባት ኣፍልጦ ይሃብዋን ወላኳ 27 ሰባት ሒዛ ትመሓደር ተሃሎ ብጀርመንን እንግሊዝን ኣፍልጦ ተዋሂብኒ እውን ኣሎ ትብል ክሳብ ሕጂ ግን ሕቶ ኣተነፂጉ ይርከብ ምክንያቱ ዝኾነ ሰብ ሰርሖ ደሴት ናቱ ዝኾነ ማያውዶብ ናይ ገዛእ ርእሱ ዝኾነ ኢኮኖምያዊ ዞን ማለት ከባብያዊ ለውጥ የብሎን በዚ ከዓ ኣሸንካይ ከም ሃገር ከም ደሴት እውን ኣፍልጦ ኣይወሃባን ዝብል ሕጊ ኣብ ሕቡራት ሃገራት ዘሎ ተጠቕሰሎም እዛ ናይ 27 ሰባት ናፃ ዝኾነት ንእሽተይ ሃገር ካብ ክብሪ ሃገርነት ከም ዘውረዳ ሕቡራት ሃገራት ገለፀ ነገር ግን ናይ ሕቡራት ሃገራት ቢል ባይል ከም ዝጠቕሶ ንሕና እንታይ ገደሸና ብምባል ነበርቲታ 27 ሰባት ትሕስላንድ ከምዚ ዝብል ዘረባ ፈንወሎም ንሕና ሃገሪና እንተልና ብዛዕባና ካብ ገለፅና ሳልሳይ ወገን ብዛዕባና ክዛረበልና ኣይነፅበን ኢና ብምባል ባንዴሮኦም ሰቂሎም ሃገሪና በሎ ሕቡራት ሃገራት ብወገኑ ከም ዝበልኩሞ ይኹን ካብ ምባል ወፃይ ከምዚ ከምቲ ኣይበሎምን ኮይኑ ግን ብወፃእተኛታት ኣትለታት ተወኪላ ኣብ ዓለም ለኻ ውድድራት ስማን ባንዴራን ከተንበልብል ትገብር እያ ብዘይካ እውን እዛ ንእሽተይ ሃገር ወላ እኳ ተወዳደርቲ ኣትለታት ኣይሃልውዋ ብካልኦት ዜጋ ንሃገሮም ወኪሎም ዘይፈልጡ ኣትለታት ብገንዘብ ጌራ ከም ዝወዳደሩ ትገብር ወይ ከዓ ኣብ ሓደሓደ ውድድራት ዝበዝሖ ስቴድዮማት ንሰባት ገንዘብ ሂባ ባንዴራ ከተንበልብል ትገብር እያ እዚ ሃገር ካብ 2007 ጀሚራ ክሳብ 2010 ብ9900 ሚሊዮን ዶላር ንመሸጣ ከም ዝቀረበት ይፍለጥ በዚ ከዓ ናይ ስፓኛ ሪል ስቴት ኩባንያ ወላ እኳ ነዚ ሃገር ኣይግዛእያ ነገር ግን ብሓላፍነት ክሕልዋን ከም ማሓድራን ተሰማምዖ ዘይካ እውን ኣብዚ ስፍራ ዝርከብ ጠቃሚ ነገር ብዘይገደብ ተኻፈልቲ ክኾኑ ብምባል ንዕዳጋ ወረደት ኣብ ግዜኡ ሓደ ዓብዪ ናይ ማፍያታት ጉጅለ ነዚ ቦታ ናይ ምግዛእ ድልየት ኣርእዩ ነይሩ እዩ እንተኾነ ግን ማዕረ ክንዲዝ ገንዘብ ክእክቡ ስለዘይከኣሉ ግን እዚ ቦታ ወላ እኳ ንመሸጣ ይውረድ ነገር ግን ነዞም ማፍያታት ከም መሳርሒ ገበን ክግልገሉልዮም ተባሂሉ ተቋረፀ እዛ ንእሽተይ ሃገር ምስ ጉዳም ታሪኻን ነበርታን ክሳብ ሎሚ ባንዴራኣ እናንበልበለት ንሃገራት ዓለም ወላ ኣይትፍለጡኒ ኣነ ግን ሃገሬ እናበለት ትርከብ ዝኸበርኩም ተኸታተልትና ንሎሚ ዝበልናዮ መደብ እዚ ነይሩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላምን ጥዕናን ንኹልና